ዜና ብዝርዝር። ሚኒስትሪ ጥዕና ዘተኣታተዎ ጸጸር ኩሊት እትሰብር ዘመናዊት መሳርሒት ኣገልግሎት ጀሚራ። ሜዲካል ዳይሬክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ ንኤሪና ኣብ ዝሃቦ ሓበሬታ፣ እታ መሳርሒት ኣካል ናይቲ ኣቕርቦት ጥዕናዊ ኣገልግሎት ንምዕባይ ዝካየድ ዘሎ ጻዕሪ ምዃና፣ እዚ ዕማም እዚ ድማ ኣብ ዓቕሚ ሰብ ብዝግበር ወፍሪ ዝተሰነየ ከም ዝኾነ ኣብሪሆም። እታ መሳርሒት ካብ 12 ጥሪ 2016 ጀሚራ ብውህደትን ምትሕብባርን ኤርትራውያንን ወጻእተኛታትን ክኢላታት ኣብ ኣገልግሎት ውዒላ ከም ዘላ፣ እቲ ዕላማ ኸኣ ኤርትራውያን ክኢላታት ተመክሮ ቀሲሞም ቀጻልን ውሑስን ኣገልግሎት ንምርግጋጽ ከም ዝኾነ ኣረዲኦም። ኣብቲ ዕዮ ዝሳተፉ ዘለዉ ክኢላታት ኣብ ዝሃቦ ሓበሬታ፣ እታ መሳርሒት ኣድማዒ ስራሕ ኣብ ምክያድ ከም እትርከብ ብምጥቃስ፣ ዛጊት ተጠቀምቲ ኮይኖም ዘለዉ ዜጋታት ኣብ ጽቡቕ ኩነታት ከም ዝርከቡ ኣረዲኦም። ሚኒስትሪ ጥዕና ብሰንኪ ጸጸር ኩሊት ዘጋጥም ጥዕናዊ ጸገማት ንምምካት፣ ብዘይካዚ ኣብ ሳልስቲ እዚ ተጀሚሩ ዘሎ ኣገልግሎት፣ ዝተፈላለየ ኣገባባት ፍወሳ፣ ሕክምናዊ መጥባሕቲ፣ ኩሊቶም ኣብ ናይ መወዳእታ ደረጃ ንዝበጽሓ ድማ ኣገልግሎት ምሕጻብ ኩሊት ማለት ዳያሊሲስ ከም ዝህብ ይፍለጥ። ኣገልግሎት ምሕጻብ ኩሊት ኣብዚ እዋን እዚ ኣብ ሃገራዊ መወከሲ ሆስፒታል ኦሮታን ሆስፒታል ደንበ ሰምበልን እዩ ዝወሃብ ዘሎ። ሚኒስትሪ ዕዮን ሰብኣዊ ድሕነትን ኣብ መፋርቕ ዝሓለፈ ወርሒ ታሕሳስ 2015 ኣብ ንኡስ ዞባ ጊንዳዕ ብዝወቕዐ ብርቱዕ ዝናብ ንዝተጎድኡ 69 ስድራ ቤታት ዓይነታዊ ሓገዝ ሂቡ። ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ጃብር ኢድሪስ ንኤሪና ኣብ ዝሃቦ ሓበሬታ፣ እቲ ሓገዝ ቴንዳታት፣ ናውቲ ክሽነን መኣዛዊ መግብታትን ዘጠቓለለ ምዃኑ ብምጥቃስ፣ ነቲ ዝወረደ ጉድኣት ብምጽናዕ ንዝያዳ ንምርዳእ ዝቖመት ኮሚቴ ብዘጽደቐቶ መሰረት ከም እተዓደለ ገሊጹ። ሓገዝ ዝተገብረሎም ዜጋታት ኣብ ዝሃቦ ርእይቶ፣ እቲ ኣብ ህይወት ሰብ፣ ኣባይትን ንብረትን ዝወረደ ጉድኣት ከቢድ እኳ እንተኾነ፣ ሳላ ሓልዮት ህዝቦምን መንግስቶምን ሓድሽ ህይወት ክጅምሩ ከም ዝበቕዑ ኣብሪሆም። ንሳቶም ወሲኾም፣ ኣብ መጻኢ ክስዕብ ካብ ዝኽእል ተመሳሳሊ ባህርያዊ ሓደጋታት ንምድሓን ዝምልከቶ ኣካል ኣብ ውሑስ ቦታ ዝሰፍሩሉ ኩነታት ከመቻችኣሎም ተላብዮም። ኣብ ጊንዳዕ 8 ክሳብ 25 ታሕሳስ 2015 ብዝሃረመ ብርቱዕ ዝናብ ኣርባዕተ ሰባት ገዛ ፈሪስዎም ክሞቱ እንከለዉ፣ 13 ሰባት ብኸቢድ ከም ዝቖሰሉ፣ 52 ስድራ ቤታት ድማ ኣባይቶም ከም ዝፈረሰ ይፍለጥ። ሓደጋታት ትራፊክ ንምውጋድን ንዝወርድ ዕንወት ንምቅላልን ዝተፈላለየ ጻዕርታት እዩ ክካየድ ጸኒሑ። ሓደ ካብኡ መስርሕ ምልካይ ሕብሪ ምልክታት ትራፊክ ኣብ ጽርግያ እዩ። ኣብ ጎደናታት ኣስመራ ዝካየድ ዘሎ ድማ ኣካል ናይዚ እዩ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሊድያ ተኽለማርያም። ኣብ ዞባ ማእከል ከም መቐጸልታ ናይቲ ሓደጋታት ንምግታእ በብግዜኡ ዝካየድ ዕማም መስርሕ ምልካይ ሕብሪ ምልክታት ትራፊክ ኣብ ጽርግያ ብዘመናውያን ማሽነሪታት ይካየድ ኣሎ። ኣባል ክፍሊ ህንጻዊ ልምዓት ናይቲ ዞባ ኢንጂነር ምስግና እስቲፋኖስ ንኤሪና ኣብ ዝሃቦ ሓበሬታ፣ እቲ መስርሕ ምልካይ መሰጋገሪ ኣጋር፣ መቓሊ ጽርግያ፣ መዐሸጊ መካይንን መዕረፊ ኣውቶቡሳትን ዘጠቓለለ ኮይኑ፣ ብዓበይቲ ጎደናታት ኣስመራ ተጀሚሩ ከም ዘሎ ሓቢሩ። እተን ኣብቲ ስራሕ ተዋፊረን ዘለዋ ኣብ ቀረባ እዋን ናብ ሃገር ዝኣተዋ ማሽነሪታት፣ ነቲ ብመልክዕ ሕሩጭ ዝመጸ ሕብሪ እተፍልሕ፣ እትለኪ፣ እትኹስትርን እትነግፍን ከም ዘጠቓልላ ብምጥቃስ፣ ነቲ ኣቐዲሙ ዝነበረ ሃልኪ ኣብ ርእሲ ምቅላለን፣ እቲ ዝልከ ሕብሪ እውን ዝነውሐ ዕድመ ዘለዎን ዘንጸባርቕን ከም ዝኾነ ኣረዲኡ። ንሕና እቲ ቅድሚ ሕጂ ክንሰርሓሉ ዝጸናሕና ቁሩብ ናብ ብዓቕሚ ሰብ ጥራሕ ማሽነሪ ዘይተሓወሶ ብኢድ ዝግበር ማንዋል እዩ ነይሩ። ሕጂ ቁሩብ ብማሽን ክግበር ጀሚሩ ኣሎ። እቲ ቀዲምና ክንገብሮ ዝጸናሕና ሲ ከይዱ ተባሂሉ እቲ ደሓን ዝኾነ ጎደናታት ክሳብ 6 ወርሒ ከኺደና ንጽበዮ ነርና ናይ ቅድሚ ሕጂ። እዚ ሕጂ መጺኡ ዘሎ ግን በቲ ተዋሂብና ዘሎ ሓበሬታ መሰረት፣ በቲ ዋላ ባና ሓድሽ ይኹንሲ በቲ ተዋሂብና ዘሎ ሓበሬታ ክሳብ 3 ዓመት ክኸይድ ዝኽእል እዩ ዝብል ትጽቢት ኣለና። ንኣገባብ ኣጠቓቕማ እተን ማሽናት ዝምልከት ስልጠናታት ኣቐዲሙ ነቲ ስራሕ ንዘካይዱ ዘለዉ ኣባላት ክፍሊ ህንጻዊ ልምዓትን ጨንፈር ኣገልግሎት ጋራጅ መጓዓዝያን ዞባ ማእከል ከም ዝተዋህበ እውን ኣብሪሆም። ኣባል ፖሊስ ትራፊክ ያዕቆብ ኪዳነ ኣብ ዝሃቦ ርእይቶ፣ ምጥቃም ምልክታት ትራፊክ ነቲ ኣብ ልዕሊ ህይወት ሰብን ንብረትን ዝወርድ ዕንወት ኣብ ምጉዳል ኣዝዩ ሓጋዚ ስለ ዝኾነ፣ ኩሉ ሕብረተሰብ ንምዕዋት እቲ ስራሕ ምትሕብባሩ ከዛይድ ኣተሓሳሲቦም። ኣንጸባራቕ እንድሕር ኮይኑ ነቲ ለይቲ እውን ይሕግዘካ እዩ። ከም ካልኣይ መጠን ከኣ እቲ ማእከል ብጫ ዘሎ ክርገጽ የብሉን። ልክዕ ከምዚ ማርሻቤዲ መንደቕ ከምኡ ዓይነት እዩ። ንዓና ኸኣ ዓቢ ሓገዝ እዩ። ንሕና እውን ብኡ መሰረት ስለ ነበርክቶ፣ ብኡ ስለምንታይ እዚ ብጫ ረጊጽካ ኢልና ስለ ንሕዞም፣ ካብኡ እናፈለጡን እናተመኮሩን ስለ ዝኸዱ ነቲ ብጫ እውን ከይረገፅዎ ክኸዱ ይኽእሉ እዮም። እቲ ተቆራረፀ መስመር ብኡ ከም ዝስገር ኣፍልጦ ኣለዎም። ከም ኣፍልጦ ግን ከም ልምዲ ስቕ ኢልካ ቆሪፅካ ስለ ዝኸየድ ዝነበረ፣ ሕጂ ግን ብዓቢ ሓገዝ ንዓና ክህበና እዩ። ነበርቲ ብግዲኦም እቲ ዝሰላሰል ዘሎ ስራሕ ብቐንዱ ንድሕነቶም ምዃኑ ብምግንዛብ ብግቡእ ከም ዝጥቀምሉ ኣረጋጊጾም።